نلومي زيترالو سبورتاوي حابريتاتات حيزنا كريمنا لنا نمكتالكم بخبري نعدم شامبيون قردم بشكليتا أفريقيا مالت أفريكان كونتيننتال شامبيونشيب لومي بوردر كرونومتر أهالي لفليمم عبزي لومي استقبر قردم هاجرايت غانتا إلي دك تبعتي إرترا انتاش أي عمت أكتاتي لا قدامي تبموتا حيال نتها دقيمة أمسكيرام نزي نايلوم تاريخ كوم بمقبار ورقي مداليا زنت التالو تقرادمتي مخسب دبساي حويا قوب دبساي ميرون تشومن سيراكتوس فومنيوم رواندان إثيوبيان أبزي 50 كيلومتر حكات زنبور قردم إرترا تختيلن كالعين سالساين درجة بمحز تشلمتي بورن نحسن مداليان كوينن ኣብ ተመሳሳሊ ናይ ደቂ ኣንስትዮ ናይ ኤሊት ውድድር ኤርትራ ብመንገዲ ሞሳና ደበሳይ ትዕግስት ገብሪ ህይወት ደሴት ኪዳንን ዝናብ ፍጹምን ብኢትዮጵያ ተበሊጻ ተሸላሚት ቡር መዳልያ ኮይና ደቡብ አፍሪካ ድማ ሳልሰይት ወጽያ ኣብ ክል ዕድመ ጁኒየር ብደቂ ተባዕትዮ ተቀዳድምቲ መትከል ምስጉን ገብሪ ህይወት ዮሐንስ ማሓር ተወልደን ዮኤላስ ሞሮምን ከምኡም ብደቂ ኣንስትዮ ተቀዳድምቲ ብርክት ፍሳሐየ ዳናይት ፍሳሐየ ዳናይት ጸጋይን ዮርዳኖስ ርእሶምን ዝተወከለት ኤርትራ ካልኣይ ተርታ ተሰሪዓ ክልተ ቡር መዳልያታት ረኺባ ኣብ ክልቲ ውድድራት ዓዋቲት ዝኾነት ኢትዮጵያ ወርቂ መዳልያ ወሲዳ ኣብዚ ሎሚ ተሰላሰለ ቅድድማት ኤርትራ ብሓፈሻ ሓንቲ ወርቅን 3 ቡር መዳልያትን ተሸሊማ ሻምፒዮን ቅድድም ብሽክሌታ ኣፍሪካ ጽባሕ ቀዳም ደቂ ተባዕትዮን ደቂ ኣንስትዮን ተሓናፊጾም ብዘካይድዎ ናይ ምቅባል ውድድር ማለት ሚክስድ ሪሌይ ክቕጽል እዮም ኣብዚ ቅድድም ኤሊትን ትሕቲ 23 ዕድመ ዘለዎን ተቀዳድምትን ክስለፉ እዮም ጽቡቕ ዕድል ንሃገራዊት ጋንታ ኤርትራ ኣከፋፋሊ ማንቸስተር ዩናይትድ ዝነበረ ፖል ስኮልስ ኣብ ክለብ ኦልድሃም ሒዝዎን ዝጸንሐ ናይ ምዕላም መዝነት ብገዛእ ፍቃዱ ሓዲግዎም ወዲ 44 ዓመት ስኮልስ ኣብ ዛጋንታ ብጽፍሒ ኣሰልጣን ንኸዓይ ዝሓለፈ ወርሒ የካቲት መዝነት ዝተረከበ ክኸውን ከሎም 31 መዓልታት ጥራዩ ድሕሪ ምቁጻሩ እዩ ስልጣኑ ዘረክብ ዘሎ ስኮልስ ኣብዚ 31 መዓልታት 7 ግጥማት ዘካየደ ክኸውን ከሎም ካብዚ ኣብ ሓንቲ ጾታ ጥራዩ ክዕወት ክኢሉ ኣብ ርእሲ እዚ ኣብ 3 ጾታታት ማዕረ ተፈላልዩ ኣብ ካልኦት 3 ድማ ተሳዒሩ ወጽዩ وحل أكفافالي زنبر سكولس أفلما ناي حدا عمت منفقن وعليو آتينيروم محبر كعسو أجري إيروبا مالت يويفا ندقفتي نفس وكف أب قدم في تصام الشامبيونز ليج إيروبا زبط حكلت غانتاتات 10 شح تيكيتات تراي بمشنانو نبوزحات أفكار كعسو أجري أغطيهم زوم سدرابيت كعسو أجري قطعهم زغلطو زلو بحث السنة قدم في تصام الزنقد ناي أتليتيكو مادريد ستاديوم واندا متروبوليتانو سوسان شو منتشح تعذبتي كتصور زخل كنسو يويفا أزي وحد تيكيتات نهزب مسلعيهم بمسرة يويفا أوتيو زلو مدب 4 تيكيتات نحفاش أفكار سبورت شيت كخون كلهم 25,500 تيكيتات دما نزوباوያን ወደብቲ ኮሚቴታት ሃገራውያን ፌደሬሽናት ንግዳዊ መሻርክትን ማዕከናት ዜናን ክዕደልዩ ዩኤፋ ብተወሳኺ ንዝሓሰረ ቲኬት ብ60 ፓውንድ ንዝኸበረ ቲኬት ድማ ብ513 ፓውንድ ኣብ ዕዳጋ ክውዕሎ ምዃኑ ሓቢሩሎም ናብ ስፓኛ ተመዲሱ ምስ ክለብ ሪያል ማድሪድ ክጽምበሪ ተባሂሉ ክንገረሉ ጸንሐ ኣጥቃዓይ ክለብ ፓሪስ ሴን ጀርማን ኔይማር ናብ ስታዲየም ቤርናቡ ናይ ምግዓዝ ዕድሉ ምስ ምምጻእ ዚነዲን ዚዳን ከም ዝቐሃመ ተሓቢሩ
ኤኤስ ዝተባሃለት ናይ ስፓኛ ማዕከን ዜና ከም ዝገለጸቶ እንተዳ ኮይኑ ዚዳን ኣብ ልዕሊ ኔይማር ኣድናቆቱ እኳ እንተለዎ ብዝያዳ ግን ኣብ ልዕሊ ወዲ ጋንቱ ኪልያን ምባፔ ልዑል ተገዳስነት ኣሕዲሩ ዘሎ ብጀካዚ ዚዳን ዋጋ መሸጣ ኔይማር ካብ ናይ ምባፔ ብርክት ብዝበለ ብዙሕ ገንዘብ ከዓቢ ስለ ዝኽእል ነቲ ወዲ 20 ዓመት ፈረንሳዊ መንእሰይ ንኽሓሪ ካብ ዝደረኾ ካልእ ረቋሒ ምዃኑ ተፈሊጡሎም ክርስቲያኖ ሮናልዶ ንሊዮኔል ሜሲ ሳዲዮ ማነን ሌሮይ ሳነን ብምርጣዕ ናይዚ ሰሙን ዝበለጸ ተጻዋታይ ቻምፒዮንስ ሊግ ኤሮፓ ተሰይሙ ሮናልዶ ነዚ ስያመ ዝበቕዐ ኣብ ልዕሊ ክለብ ኣትሌቲኮ ማድሪድ ብዝሰርሖ ክኾን ከሎ ሜሲ ድማ ኣንጻር ክለብ ሊዮን 2 ጎላት ኣመዝጊቡን ካልኦት 2 ድማ ከሺኑ ሌሮይ ሳነ ብወገኑ ኣብ ልዕሊ ናይ ቅድም ጋንቱ ሻልካ ሓንቲ ጎል ኣብ ዘቕፀረሉ 3 ሾቶ ዝኾና ኳዓሳሱ ድማ ሃንዲሱ ሳዲዮ ማነ ድማ ንልዳት ባየር ሙኒኽ 2 ግዜ ደፊሩ ነይሩ ዕጫ ግጥማት ርብዕን ፍርቂ ፍጻመ ሻምፒዮንስ ሊግ ኤሮፓ ሎሚ ዓርቢ 15 መጋቢት ኣብ ከተማ ኒዮን ስዊዘርላንድ ወዲቑ በዚ ዝወፀ ዕጫ መሰረት ኣክስ ኣምስተርዳም ምስ ዩቬንቱስ ሊቨርፑል ምስ ፖርቶ ክጋጠማይን ካብዚአን ዝሰዓራ ድማ ኣብ ግጥም ፍርቂ ፍጻሜ ክፋለማይን ኣብ ካልእ ወገን ቶተንሃም ምስ ማንቸስተር ሲቲ ማንቸስተር ዩናይትድ ድማ ምስ ባርሴሎና ክትፃወታይን ክልተ ዕውታት ጋንታታት ከዓ ኣብ ፍርቂ ፍጻሜ ክትሓናነቃይን ግጥማት ቀዳማይ እግሪ 9-10 ሚያዝያ ጾታታት ካልኣይ እግሪ ድማ 16-17 ሚያዝያ ክካየድ እዮም ካብ መድረኽ ርብዕ ፍጻሜ ዝሰገራ ጋንታታት ናይ ፍርቂ ፍጻሜ ጾታታትን ኣብ 30 ሚያዝያን 1 ግንቦትን ቀዳማይ እግሪ ኣብ 7-8 ግንቦትን ድማ ካልኣይ ርክብ ክካየድን ናይዚ ዓመት እዚ ውድድር ቻምፒዮንስ ሊግ ኤሮፓ ባሕቲ ሰነ ኣብ ከተማ ማድሪድ ስታዲየም ዋንዳ ሜትሮፖሊታኑ ክድምደም እዩ ብጀካዚ ዕጫ ግጥማት ርብዕን ፍርቂ ፍጻሜን ዋንጫ ሊግ ኤሮፓውን ሎሚ ዝተፈልጠ ክኾን ከሎም ናፖሊ አንጻር አርሰናል ቢያሪያል አንጻር ባሌንሺያ ክጻወታይን ኣብ ዝርክባ ዝተዓወታ ድማ ኣብ ፍርቂ ፍጻሜ ክፈታተናይን ቤንፊካ ምስ ፍራንክፈርት ስላቪያ ፕራግ ድማ ምስ ቸልሲ ድሕሪ ምጥምጣምን ላዕለዋይ ድሒዘን ዝሰገራ ክለባት ናብ ፍርቂ ፍጻሜ ንምሕላፍ ክራኸባይን ግጥማት ርብዕ ፍጻሜ ናይ ዝውድር ቀዳማይ እግሪ 11 ሚያዝያ ካልኣይ እግሪ ድማ 18 ሚያዝያ ክሰላሰል እዩ ጸወታታት ፍርቂ ፍጻሜ ድማ 2-9 ግንቦት ክካየድ እዮም ናይ መዛዘሚ ግጥም ድማ ርእሰ ከተማ አዘርባይጃን ባኩ 29 ግንቦት ከተእንግዶ እያ ኣብዚ ሰሙን እዚ ኣብ ዝተኻየደ ግጥማት ቻምፒዮንስ ሊግ ክርስቲያኖ ሮናልዶ ብ3 ጎላት ሃትሪክ ምስራሕ ሊዮኔል ሜሲ ድማ 2 ጎላት ብምዝጋብን ካልኦት 2 ሸቶታት ብምህንዳስን ከም ኮኸብ ከም ዝደግመው ዝፍለጥ እዩ እዚ ናይዚ ሰሙን እዚ ክስተታት ንተንተንቲ ኩዕሶ እግሪ ወሲኽካ ብዙሓት ወገናት ኣብ ልዕሊ ዞም 2 ብሉጻት ተጻወትቲ ዓለም ኣድናቆቶምን ናእዶምን ንኸፍስሱ ዓዲሞም እዩ ብኻልእ ወገን ድማ ደገፍቲ ናይ ክልቲኦም ተጻወትቲ ድማ እገለባ እገለምበር ይበልጽ እናበሉ ንጎልጎል ሶሻል ሚድያ ኣዶሪኖሞም ቀንዮም 6 ጎላት ምቁጻር ኣብ ዋንጫ ዓለም 1986 ወርቂ ጫማ ዝወነነን ኣብዚ ግዜ ድማ ኣብ ማዕከን ዜና ቢቢሲን ቢቲ ስፖርትን ድማ ከም መራሒ መደብ ኮይኑ ዝሰርሕ ዘሎ ጋሪ ሊኒከር ካብ ሜሲን ሮናልዶን መን ከም ዝበልጽ ኣብ ትዊተር ንሰዓብቱ ድምጾም ክህቡ ዓዲሞም ነይሩ ኣብዚ ናይዚ 7.2 ሚልዮን ሰዓብቲ ዘለዎ ኣባል ሃገራዊት ጋንታ እንግሊዝ ነበረ ስፖርታዊ ናይ ትዊተር ሕሳብ ልዕሊ 382,000 ኣፍቀርቲ ኩዕሶ እግሪ ድምጾም ሂቦም ብመሰረት ዞም ሰባት ዝገበርዎ ምርጫ ድማ ሜሲ 62 ሚእታዊ ድምጺ ብምርካብ ክዕወት ከሎ ሮናልዶ ድማ 38 ሚእታዊ ድምጺ ኣኪቡ ንስኻትኩም ከ መን ይበልጽ ምስ በልኩም ባርከት ዝኽበርኩም ተኸታተልትና ንሎሚ ኣዳሊና ዝነበርና መደባት ኣብ ተዛዚምሎ ናብ ዝቕጽል ብኻልእ መደብ ስካዕ ንረኸብ ሰሰናዩ